ዝርዝር ዜና ዓሶን ምቁጻር ሚኒስትሪ ጥዕና ምስ መሻርክትን ሕብረተሰብን ተዋሂዱ ብዘካየዱ ሓያል ጎስጓስን ግብራዊ ስራሕን እቲ ሕማም 95 ሚእታዊትን ምቁጻሩ ከም ተኻእለ ብምኽንያት ዓለማዊ መዓልቲ ዓሶ ብ24 ሚያዝያ ንኡዞባ ሰረጃ ዝተኻየደ ጽምብል ተገሊጹ። ኣብቲ ዝያዳ ስራሕ ንዝያዳ ምቁጻር ዓሶ ብትሕቲ ዝብል ቴማ ዝተኻየደ ጽምብል ሓላፍ ጨንፈር ሚኒስትሪ ጥዕና ዞባ ማእከል ዶክተር ተስፋይ ሰለሞን ኣብ ዘስምዑ ቃል ሕማም ዓሶ ብሃገርና ብሓፈሻ ብዞባ ማእከል ድማ ብፍላይ ኣብ ዳሓን ኩነታት እኳ እንተሎ እቲ ዝድለ ሸቶ ንኽውቃዕ ግን ገና ስራሕ ከም ዝሓትት ብምግላጽ እቲ ሚኒስትሪ ብሰፊሑ ይሰርሓሉ ከም ዘሎ ኣረዲኦም። ዓለማዊ መዓልቲ ዓሶ ሃገርና ምቁጻር ሕማም ዓሶ ምዝግባቶ ዘላ ዓወት ንምዕቃብን ነቲ ሕማም ንሓዋርን ምጥፋእን ሓላፍነት እተሰክም ዕለት ምዃና ዝጠቐሰ ዶክተር ተስፋይ እዚ ንኽሰምር ምልክታት ዓሶ ዝሰምዖ ዜጋ ብኣጋ ናብ ትካላት ጥዕና ክኸይድ ተመርሚሩ ሕማሙ ምስ ተነጸረ መድሃኒቱ ብግቡእ ክከታተል ብመድሃኒት ዝተሰበነ ላምስያ ክጥቀም ከምኡ ድማ ከም ዝመርሖ ወፈራ ጽሬት ምክያድ ምራብሒ ጣንጡ ክደፍን ተላብዮም። ኣብ ጨንፈር ሚኒስትሪ ጥዕና ዞባ ማእከል ሓላፍ ምክታል ሕማም ዓሶ ኣቶ መለስ ገብረ ኢየሱስ በግድኡ ኣብዚ እዋን እዚ ኤርትራ ሓንቲ ካብተና ምቁጻር ሕማም ዓሶ ብዘመዝግቦ ዓወት ብቐዳምነት ዝጥቀሳ ቀዳሞት 4 ሃገራት ክትከውን ምብቃዓ ንውፅኢታውነት ዝተሰላሰለ መደባትን ውህደትን ዘጉልሕ ከም ዝኾነ ብምጥቃስ ናብ ዜሮ ንምውራዱ ግን ዝያዳ ጻዕሪ ከም ዝሓትት ኣስሚሩሎ። ኣብቲ ጋጣሚ ነቲ ዕለት ዝንጽባረቕ ዝተፈላለየ መሰናዶታት ቀሪቡ። ትምህርቲ መሰረት ዕቤት ሃገርን ሕብረተሰብን ከም ምዃኑ መጠን ገዚፍ ባጀት ተሰሊዕሉ ካብ ዝዕየ ዘሎ ልምዓታዊ መደባት ኤርትራ ኣውራዩ። ክንዲ ዝኾነ ኣብየ ኩርናዕ ሃገርና ነጽላት እዚ ዘደንፍዕ ምውዳድ ትሕቲ ቅርጻዊ ስራሓት ዝተቓለለ ንጥፈታት ተሰላሲሉን ይሰላሰን ኣሎ። ከም ኣካል ናይዚ ኣብ ንኡስ ዞባ ፎረስ ተሃንጸት መባእታን ማእከላይን ደረጃ ቤት ትምህርቲ ሮብሮብያት ፈጢራቶን ንዘላ ዕድል ኣመልኪቱ ወኪል ኤሪና ኢብራሂም ዑመር ንዘዳለዎ ጸብጻብ ሄኖክ ፍረ ሚካኤል ከቕርቦ እዩ። ተሳታፍነት ተማሃሮ ብሓፈሻ ናይ ደቂ ኣንስትዮ ካብ ብፍላይ ንምዕባይ ሓያል ጻዕርታት ይካየድ ከም ዘሎ መምህራንን ተማሃሮን መባእታን ማእከላይን ደረጃ ቤት ትምህርቲ ሮብሮብያ ንኡስ ዞባ ፎሮ ገሊጾም። ርእሰ መምህርታ ቤት ትምህርቲ መምህር ኣደም ኣሕመድ ንኤሪና ብዝሃቦ ሓበሬታ ርዲት ወለዲ ኣብ ትምህርቲ በብእዋኑ እናዓበየ ይመጽእ ብምህላው ተሳታፍነት ተማሃሮ ኣብ መባእታ ኣተባባዕ እኳ እንተኾነ ኣብ ማእከላይ ደረጃ ግን ከምቲ ዝድለይ ስጉም ስለ ዘየለ ተሳታፍነት ደቂ ኣንስትዮ ንምብራኽ ናብ ወለዲ ዝቐንዐ ጎስጓሳት ንምክያድ መደብ ከም ዘሎ ኣነጺሩ። ሰበኽሳግማዊ መነባብሮ መርዓት ትሕቲ ዕድመ ትሑት ርድኢትን ንቕሓትን ከምኡውን ራሕቂ ቦታ ካብ ቀንዲ ጠንቅታት ምቁራጽ ካብ ትምህርቲ ከም ዝኾኑ ዝጠቐሰ መምህር ኣደም ነቲ ጸገም ንምፍታሕ ኣብ ዝተፈላለየ ከበቢታት ሰበኽሳግማዊ ኣብያተ ትምህርቲ ክፈታ ከም ዘለዋ ብምሕባር እታ ቤት ትምህርቲ ናብ ካልኣይ ደረጃ ምስ ተዓቢ ንቁጽርን ተወዳዳርነትን ተማሃሮ ከደንፍዖ ስለ ዝኽእል ዝምልከቶ ኣካል ቆላሕታ ክገብረሉ ኣዘኻኺሩ። ተማሃሮ ናይ ተወዳዳርነት መንፈስን ብቕዓትን ከም ዘለዎም ዝሓበረ መምህር ኣደም ኣብቲ ከባቢ ተማሂሮም ኣብ ስራሕ ዝተወደቡ ኣብ ተማሃሮ ልዑል ጽልዋ ስለ ዝሕደሩ ካብ ዓመት ናብ ዓመት ለውጢ ይመጽእ እኳ እንተሎ ገና ብዙሕ ጻዕሪ ከም ዘድሊ ኣስሚሩሎም። ተማሃሮ ኣብ ዝሃቦ ርእይቶ ኣብ ዝሓለፈ ዓመታት ዝነበረ ተሳታፍነት ኣዝዩ ውሑድ ከም ዝነበረ ብዝግበር ዘሎ ዝተዋሃደ ጻዕርን ዝብርኽ ዘሎ ርድኢት ወለድን ግና እቲ ቁጽሪ ይውስኽ ከም ዘሎ ብምጥቃስ ተረሒኑ ዘሎ ርሒብ ዕድል ተጠቒሞም ልዑል ጻዕሪ ይገብሩ ከም ዘለዉ ኣረጋጊጾም። ገበናትን በደላትን ንምክልኻል ዝካየድ ጻዕሪ ንኽዕወት ሱታፌን ኣበርክቶን መላእ ሕብረተሰብ ብሓፈሻ ብቐንዱ ድማ ተራ መንስያት ክብክብል ኣዛዚ መደበር ፖሊስ ንኡስ ዞባ ገልዓሎ ካፒቴን ገብረ ህይወት ወልደ የሱስ ኣዘኻኺሮም። ንተማሃሮን ወለድን ምምሕዳር ከባቢ ኢንገል ኣብ ዘካየዶ ሰሚናር ካፒቴን ገብረ ህይወት ኣፍልጦ ሕብረተሰብ ኣብ ሕጊ ከምኡውን ገበናትን ሓደጋታትን ንምክልኻልን ንምቁጻርን ክውሰዱ ዘለዎም ስጉምትታት ብዝምልከት ዝርዝራዊ መብርሂ ሂቦም። ቁኑዕ ስነ ምግባር እወታዊ ኣረኣያን ኣብነታዊ ኣካይዳን ሕላገት ስልጡንን ዘሕብንን ባህሊ ህዝቢ ኤርትራ ምዃኑ ዝጠቐሰ ካፒቴን ገብረ ህይወት ዜናትካ ዘይምድላይ ዝብል ካብ ድሙቓት ክብርታት ሕብረተሰብና ገበናትን በደላትን ኣብ ምክልኻልን ምንካይን ዝህልዎ ኣበርክቶ ቀሊል ስለ ዘይኮነ መንስያት ብኡ ተቐይዶም ክመላለሱ ተላብዮም። ገበናትን በደላትን ንምክልኻል ዝካየድ ጻዕሪ ብሓደ ኣካል ጥራይ ክዕመም ከም ዘይከኣል ብምንጻር ድማ መላእ ሕብረተሰብ ጸጥታዊ ንቕሓቱ ብምብራኽ ጸጥታዊ ርግኣት ከባቢ ኣብ ምሕላው ተርኡ ከዛይድ ኣዘኻኺሮም። ተሳተፍቲ ብወገኖም ፖሊስ ኤርትራ ድሕነት ዜጋታቱ ንምሕላው ንዘካየዶ ዘሎ ጻዕሪ ብምንኣድ ኣብ ጎኑ ዶ ብምባል ገበናትን ሓደጋታትን ንምክልኻል ብትኩርነት ክሰርሑ ምዃኖም ኣረጋጊጾም። ሃገራዊ ማሕበር ደቂ ኣንስትዮ ኤርትራ ጨንፈር ጅዳ ማዕርነትና ይደራዕ ዓደነት ኣብ ህፃንነት ይገታ ኣብ ትሕቲ ዝብል ቴማ ብ24 ሚያዝያ 4 ጉባኤኡ ኣቃኒዑ።
ኣብቲ ጠቅላሊ ቆንስል ሃገር ኤርትራ ብጀዳ አቶ ዓብዱራህማን ዑስማን ሓላፊ ህዝባውን ከማን ጉዳያት ኣብ ጀዳ አቶ ሳልሕ ማሕሙድ ሳበን ካልኦት ሓለፍትን ዝተረኽብሉ ጉባኤ ኣደ መንበር ጨንፈር መምህር ኑራ አልሓጅ ዓሊ ብፕሮጀክተር ሰሰነ ዝርዝራዊ ጸብጻብ ንጥፈታት ኣቕሪባ ኣብ መወዳእታን ዝመጽእ 3 ዓመታት ንማሕበር ትመርሕ 5 ኣባላታ ኣካያዲት ኣካል ክትምረጽ እንከላ ንጥፈታት ማሕበር ንምድፋዕ ዝሕግዝ ለቦዋታት ከም ዝሓለፈ ትዝበጽሓና ሓበሬታ ወሲኹ ኣረዲኡ ኣብ ኣሕዳሪት ቤት ትምህርቲ መጓራይ ብጸንሐ ሕጽረት ጽሩይ ተማይን ምቀላል ተጀመረ ዕዮ ብምድንጓይ ይሽገሩ በምህላዎም እስራሕ ክቀላጠፍ ተማሃሮ ጸዊዖም ተማሃሮ ብርሃነ ዘካርያስን ዑመር አድምን ኣብ ዝሃብዎ ሓበሬታ ዝጥቀምሉ ዝነበሩ ምንጭ ማይ ብምብልሻው ሕጽረት ተማይ ከም ዘጋጥሞም ብምልካት ጸገሞም ንምቀላል ዝተበገሰ ስራሕ ክልተ ኣዋርሕ ኣውጽሩ ክነሱ ዛጊት ስለ ዘይተዛዘመ ዝምልከቱ ኣካል ቆላሕታ ክገብረሉ ሓቲቶም ተማሃሮ ኣስመረት የማነ አሮ ኢብራሂም ዑስማን ዓማርን ኤርሚያስ ኤሪኔስቶን ብወገኖም ብቦቅ ዝረኽብዎ ዘለዎ ማይ እኹል ስለ ዘይኮነ ነባሪ ፍታሕ ክናደየሉ ኣዘኻኺሮም አላይ ተማሃሮ ወይዘሮ ላብራ ኢሳቅን ሓላፊ ምምሕዳር ናይታ ቤት ትምህርቲ አቶ ተኽለዝጊዕ ቢያን ብግዳም ኣብታ ቤት ትምህርቲ ተኸሲቱ ዘሎ ሕጽረት ተማይ ንምሕደራዊ መዳይውን በአሉታ ጸሊዎ ስለ ዘሎ ኣቋሪጡ ዘሎ መስርሕ ምትዕራይ ፕሮጀክት ጽሩይ ተማይ ናይታ ኣሕዳሪት ቤት ትምህርቲ ብዝቐልጠፈ ክዛዘም ጻዕሪ ክግበር ተላቢዮም كم أكل نايتي كرامات قد مئتاو زكاية زلو مدلوات نحرشا نبرت استفلاليان وسان زباتات دبوب أب حيال سراحهم تزميلهم زلو وكلتي إرينا كاكبوتو نزل أخوة زبزب فروين فطم كتاربيان ኣብ ዞባ ደቡብ ነበርቲ ንኡሳን ዞባታት ጾሮና መንደፈራ ደቀም ሓራን ዓዲ ኋላን ምስ ህዝባዊ ሰራዊት ብምትሕባር ኣብ ሕርሻው ቦታታት ናይ ምዝላይን ምምድማድን ምስራሕን ምጥጋንን ከትርታትን ራሕያታትን ከምኡውን ምጥጋን ጽርግያታት ዝኣመሰለ ዕማማት የሰላስሉ ከም ዘለው ከካቦቱ ዝበጽሓና ሓበሬታ ረድዮም ኣብ ዞባ ጾሮና ክኢላ ልምዓት መስኖ ኢንጂነር ዜና ግርማይ ኣብ ዝሃበ ሓበሬታ ህዝቢ ንመንግስቲ ጥራይ ከይተጸበየ ማሽነሪታት ተኻሪዩን ግልቦቱ ሓዊሱን ራሕያታት ይሰርሕን ይጽግነን ከም ዘሎ ካብ ድበ ንምክልኻል ድማ ማይ ኩዕታት ይፍወሱ ምህላውን በመሕባር ብዝካየ ዘሎ ንጥፈታት ኣብ ሓያሎ ዓድታት ከጋጥም ጸንሐ ሕጽረት ማይ ክፍታሕ ትጥቢት ከም ዘሎ ገሊጾም ኣብ ዞባ ደቀም ሓረ ነታ ከተማ ኣብ ክልተ መቂልዋ ዘሎ ዓብሩባ ኣብ ዋን ክረምቲ ዘስዕቦ ጉድኣት ንምክታእ ነበርቲ በመደብ ይሰርሑ ከም ዘለው ሕርሻዊ እቶት ንምክዕባቱ ናብ ምዕቃብ ሓመድን ማይን ዘተኮረ ዕማም የሰላስሉ ምህላዎም ሓላፊ ቁጠባዊ ልምዓት ናይቱ ዞባ ቶ ሚካኤል ስዩም ሓቢሮም ህዝቢ ዞባ መንደፈራውን በብምምሕዳር ከባቢ ዲቡ አምርጋጽ ውሕስነት መግብን ማይን ሰብን ጥሪትን ዘተኮረ ማተታውን ንጥፈታት የካይድ ከም ዘሎ ዝሓበረ ሓላፊ ቁጠባዊ ልምዓት ናይቱ ዞባ አቶ ማእከለ ተስፋ ሚካኤል እትዕማም ንረብሑ ምዃኑ ተረዲኡ ክረምቲ ቅድመ ምእታው ንምዝዛሙ ንዘርኦ ዘሎ ተወፋይነት ሙጊሶም ነበርቲ ዞባ ዓዲ ኋላ ድማ ማተታውን ንጥፈታት እተዋህድ ኮሚቴ ብምቋም ህዝቢ ገንዘብ ብምውጣን ምስ ህዝባዊ ሰራዊት ብምዋሃድን ንተሽከርከርቲ አጠጋሚ ኮይኑ ጸንሐ ጽርግያ ከም ዝጸገነ ሓላፊ ቁጠባዊ ልምዓት ናይቱ ዞባቶ ብርሃን ወልደ ስላሴ ረድዮም ነበርቲ ናይተን ንኡሳን ዞባታት ኣብ ዝሃብዎ ርኢቶ ዘካይድዎ ዘለው ንጥፈታት ብቐንዱን ረብሖም ምዃኑ ጠቒሶም ንቐጻሊ ብዝለዓለ ከም ዝሰርሑ ረጋጊጾም